مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكريات كبر أب إن ترادوت تقرب مدبيان ኣብ ኢንተርኔት ብወደ ማያ ይዝፍለጥ ጋናዊ ዩቱበር ኮይኑ ናብ ዝተፈላለዩ ሃገራት ኣፍሪቃ በኣካል ተጓዒዙ ብዛዕባተን ዝበፅሐን ሃገራት ኣውንታዊ ትረኻታት የቕርብ ኣብዚ እዋን ካብቶም ኣብ ኣፍሪቃ ዘለዉ ብመንገዲ ማሕበራዊ መራኸቢታት ዓቢ ጽልዋ ዝፈጥሩ ዘለዉ መንእሰያት ሓደ እዩ ስም ኣፍሪቃ ብማዕከናት ዜና ዓለም በተደጋጋሚ በኣሉታ ስለ ዝለዓል ወደ ማያ ኣብ ኣፍሪቃ ኣውንታውን ከም ዘሎ ንምርኣይ ብዙሕ ጉዕዞታት ይፍጽም እንሆ ኸኣ ኤርትራ ተረኣ ኣኺሉ በዚ ዩቱበር ተበፂሓላ ብዛዕባ ኤርትራ ዝሰርሖ ቪድዮ ዝተጠቐመሉ ኣርእስቲ ናብ ኣፍሪቃዊት ሰሜን ኮርያ በፂሐ ዝብል እዩ ብዛዕባ ናብ ኤርትራ ጠቢቑ ዘሎ ናይ ኣፍሪቃ ሰሜን ኮርያ ዝብል ቅጽል ስም ቁኑዕ ድዩ ዝንቡዕ ኣብ ካልእ እዋን ከነብርሆ ኢና ንሎሚ ግን ነዚ ዩቱበር ኤርትራ ከመይ ከም ዝጸንሓቶ ክንርኢ ኢና በቲ ሰናይ ክንጅምር ተፈጥሮኣዊ ኣቀማምጣ ኤርትራን ኩነታት ኣየራን ኣዝዩ ደስ ዘብል ኮይኑ ህዝባ ኸኣ ኣመና ፍሕሽውን ተቐባሊ ጋሻን ከም ዝኾነ ወደ ማያ መስኪሮም ብፍላይ ትሑት ተግባራት ገበን ምህላው ህዝቢ ኣብ ዝኾነ ሰዓት ካብ ሰረቐትን ከተርትን ከይፈርሐ ከም ቃሕትኡ ክንቀሳቐስ ብምኽኣሉ ብኣድናቖት ገሊጹ ከም በፅሐ ሃገር ወይ ወጻእተኛ መጠን ብኤርትራውያን ብሕማቕ ኣይተጠመተን ዝሰተዮ ማክያቶ ይኹን ዝተላለዮ ሰብ ኩሉ ጥዑም ረኺብዎ እዚ ንጭውነት ኣብ ውሽጢ ሃገር ዝነብሩ ኤርትራውያን ዘንጸባርቕ ዘኹርዕ መንነት ስለ ዝኾነ ብህዝብና ተሓቢና እዚ ዩቱበር ኣብ ኣፍሪቃ ቴክኖሎጂ ክሰፍሕ ሃገራት ኣፍሪቃ ንሓድሕደን ክራኸባ ህዝብታት ኣፍሪቃ ብንግድን ወፍርን ክተኣሳሰሩ እዩ ዝፅዕር ናብ ከምኡ ዝወስድ ናይ ስራሕ መገዲ ክዕዘብ እንከሎ ኸኣ ንኣውንታዊ ጎኒ ኣፍሪቃን ዲያስፖራ ኣፍሪቃውያንን ንምግላጽ ቪድዮታት ይሰርሕ ካብ ጋና ተላዒሉ ናብ ኤርትራ ንምእታው ብዙሕ ኮለል ከም ዝበለን ብመንገዲ ኣዲስ ኣበባ ናብ ኣስመራ ብዝቐለለ ናይ ጉዕዞ ኣንፈት ክገይሽ ብዘይምኽኣሉ ተጠዋዊው ናብ ኣስመራ ከም ዝበፅሐ ገሊጹ ናብ ኤርትራ መእተዊ ቪዛ ንምርካብ ንዝሓለፈ 5 ዓመታት ከም ዝፈተነን ኣብ መወዳእታ ሰሊጥዎ ናብታ ምስጢራዊት ሃገር ክገይሽ ከም ዝኽኣለን ኣብ መእተዊ መደቡ ዝገለጸ ወደ ማያ ኣብ ኤርትራ ን5 መዓልታት ከም ዝጸንሕ ኣብታ ሃገር ከኣ ኣገልግሎት ኢንተርኔት ስለ ዘየለን ንወጻእተኛታት ናይ ቴሌፎን ሲም ካርድ ስለ ዘይፍቀድን ካብ ዓለም ክግለል ምዃኑ ንተዓዘብቱ ኣቐዲሙ ሓቢሩ ካብ ሃገሩ ጋና ተበጊሱ ናብ ምብራቕ ኣፍሪቃ ንምብጻሕ ቅድም ናብ ግብፂ ናብ ሰሜን ኣፍሪቃ ክኸይድ ነይርዎ ምኽንያት ናይዚ ናይ ኢትዮጵያ ነፋሪት ናብ ኤርትራ ስለ ዘይተኣቱ ምዃኑ እውን ብሓዘን ኣብርሂቡ ኣስመራ ምስ በጽሐ ቀልጢፉ ንብረቱ ክረክብ ኣይከኣለን ኣብ ልዕሊ ቪዝኡ ማሕተም ንኽረክብ እውን ነዊሕ ክጽበ ነይርዎ ብዘይካዚ ወደ ማያ ናይ ኤርትራ ቪዛ $120 ከም ዝዓደጎ እዚ ኸኣ ካብ መላእ ኣፍሪቃ እቲ ዝኸበረ ቪዛ ከም ዝኾነ ገሊጹ መዓስ ዝጥራሕ ካብ ኣስመራ ናብ ካልእ ኤርትራዊት ከተማ ክገይሽ እንተኾይኑ መሊሱ $50 ክኸፍል ከም ዘለዎ ተነጊርዎ ንሱ ካብ ኣስመራ ወጻኢ ናብ ክልተ ቦታታት ክበጽሕ መደብ ሒዙ መጺኡ ስለዚ ተወሳኺ $100 ክኸፍል ኣለዎ ምስ ናይ ቪዛ ብሓፈሻ $220 ይኸውን ኣሎ ማለት እዩ ዩቱበር ወደ ማያ ሰዓት 5 ወጋሕታ ናብቲ ኣብ ኣስመራ ዝርከብ ብመንገዲ ቡኪን ዝሓዞ ሆቴል ምስ በጽሐ እቲ ሆቴል ተዓጺዩ ጸኒሕዎ ስለዚ ክሳብ ዝኽፈት ክጽበይ ነይርዎ ምስ ተኸፍተ ሕሳብ ናይ ሆቴል ኣቐዲሙ ብመንገዲ booking.com ከፊሉ ከብቅዕ ገንዘብካ ካብኦም ምለሶ ሕሳብ ግን ኣብዚ ኢኻ ትኸፍል ምስኦም ርክብ የብልናን ዝብል ቃላት ካብ ሰራሕተኛታት እቲ ሆቴል ምስ ተነግሮ እናተገረመ ሕሳቡ ከፊሉ ዋጋ ሆቴል $64 ንለይቲ እዩ ወደ ማያ ንኤርትራ ዝተፈላለዩ ጋዜጠኛታት ተንተንትን ተጣበቕቲ ሰብኣዊ መሰላትን ኣፍሪቃዊት ሰሜን ኮርያ ኢሎም ይሰሚዋ ምኽንያቱ ፖለቲካውን ማሕበራውን ሃለዋት ኤርትራን ሰሜን ኮርያን ተመሳሳሊ ስለ ዝኾነ ኤርትራ ኣብ 1993 ነፃነታ ብወግዒ ካብ እትእውጅ ንድሓር ብሓደ ሰብያ ትመሓደር ዘላ ክሳብ ሕጂ ፈጺሙ ምርጫ ኣይተኻየደን ተቃወምቲ ውድባት ኣብ ኤርትራ ቦታ የብሎምን ነፃነት ፕረስ ኣይፍቀድን መንግስቲ ኤርትራ ካብ 18 ክሳብ 40 ዝዕድሚኦም ኤርትራውያን
ن18 ኣዋርሕ ዝጸንሕ ወይ ገደብ ዘይብሉ ሃገራዊ ኣገልግሎት ክፍጽሙ ይገብር። ብፍላይ እቲ ናይ 6 ኣዋርሕ ወተሃደራዊ ታዕሊም ኩሉ ክገብሮ ዘለዎ ቀንዲ ዋኒን ናይ ኤርትራውያን እዩ። ናይ ምንቅስቓስ መሰላት ዝተገደበ እዩ። ኤርትራውያን ካብ ሃገሮም ንምውፃእ ንመንግስቲ ፍቓድ ክሓቱ ኣለዎም። ኣብ ውሽጢ ዓዲ ዝካየድ ምንቅስቓስ እውን ምሉእ ነፃነት ስለ ዘይብሉ ብዙሓት ኤርትራውያን ብዘይ ሕጋዊ ኣገባብ ዶብ ሰጊሮም ካብ ኤርትራ ይወፁ ኢሉ ዩቱበር ወደ ማያ ነዚ ምስ በለ ካብ አልጀዚራ ዝረኸቦ ብዛዕባ ስደት ኤርትራውያን ዝገልጽ ጸብጻብ ኣቕሪቦ። እቲ ናይ አልጀዚራ ትሕዝቶ ብዛዕባ ኣቐዲሞም በብእዋኑ ኣብ ኡጋንዳ ዕቑባ ዝሓተቱ ኤርትራውያን ስፖርተኛታት እዩ ዝጽብጽብ። ብድሕሪ እዚ ወደ ማያ ከም መርትዖ ኣብ ካምፓላ ምስ ኤርትራውያን ዝገበሮ ዕላል ንተዓዘብቱ ኣቕሪቦ። ንእግረ መንገዱ ከዓ ካብ 1.5 ክሳብ 2 ሚልዮን ዝኾኑ ኤርትራውያን ካብ ኤርትራ ወፃኢ ከም ዝነብሩ ሓቢሮ። ወደ ማያ ናብ ኤርትራ ምስ ኣተኹ ቀዲሙ ናብ ሓንጎለይ ዝመፀ እዛ ሃገር እታ ካብ ዓለም ዝኣረገት ሃገር ተባሂላ ክትፅዋዕ ኣለዋ፣ ምክንያቱ ዝኾነ ዝረኣኽዎ ህንፃ ኣብ 30ታት ዝተሃንፀ እዩ። ስለዚ ኣብ 30ታት ትነብር ከም ዘለኻ እዩ ዝስማዓካ ኢሎ። ኣብ ማእከል ጎደና ሓርነት ደው ኢሉ እውን ነተን ብጥቕኡ ዝሓልፋ መካይን ክሳብ ክንደይ ዝኣረጋ መካይን ከም ዝኾና ሓደ ብሓደ እናርኣየ ንተዓዘብቱ ኣቕሪቦ። ወደ ማያ ንሰበስልጣን ኤርትራ ክሕልፎ ዝደሊ መልእኽቲ ኣብዛ ጽብቕቲ ሃገር ቁልጡፍ ኣገልግሎት ኢንተርነት ከም ዝህሉ ስርሑ፣ ምክንያቱ ኢንተርነት ንመንእሰያት ኤርትራ ናይ ስራሕ ዕድል ዝፈጥር እዩ። ኣነ ናይዚ ጉዳይ ምስክሬ፣ በጃኹም ብሕማቕ ኣይትረድኡኒ። ትምኒተይ ናብዚ ሃገር ዳግማይ ተመሊሰ ኣብ ዝመጻሉ እዋን ኩሉ መንእሰይ ኤርትራ ተጠቃሚ ሓያል ኢንተርነት ኮይኑ ክሪኦ እዩ ክብል ተማሕጺኖ። ዩቱበር ወደ ማያ ናብ ኤርትራ ኣትዩ ቪድዮ ዝሰራሓሉ ኣብ 2025 እዩ። ነቲ ቪድዮ ግን ትማሊኡ ናብ ህዝቢ ዘርጊሕዎ። ናይ ኤርትራ ኢንተርነት ካብቲ ናይ ዓሚ ዝኾነ ለውጢ ይገበረን። እዚ ዩቱበር ሎሚ እውን ተመሊሱ ናብ ኤርትራ እንተዝኸይድ እቲ ኩነታት ከምቲ ዝሓደጉ ኮይኑ ምጸንሖ። ኣብ መወዳእታ ናብ ከተማ ምጽዋዕ ክወርድ እንከሎ ነቲ ግርማ ዘለዎ ኣጻድፍ ብድሮን ክስእሉ ሓሲቡ ከም ዝነበረ እንተኾነ ግን ድሮን ምልዓል ኣብ ከም ኤርትራ ዝበላ ሃገራት ቀሊል ከም ዘይኮነ ብምብራህ ብካሜርኡ ጥራሕ ምቕዳሕ ቀጺሎ። ወደ ማያ ናብ ካልኦት ሃገራት ኣብ ዝገሸሉ ነቲ ዝኸድኦ ዘለዋ ወይ ዝጀመረኦ ናይ ዳግመ ህንፃ ጉዕዞ እዩ ዘቕርብ። ኣብ ሃገሮም ኣብ ጽላታት ንግዲ ወፍርን ካልእን ዕውታት ንዝኾኑ ኣፍሪቃውያን መንእሰያት እውን የዘራርብ። ካብ ስደት ናብ ዓዶም ተመሊሶም ዕውት ናብራ ዝመርሑን ብቁጠባ ዝበልጸጉን ኣፍሪቃውያን ንኻልኦት መምሃሪ ክጸልዉ ኣብ መደባቱ የቕርቦም። ብፍላይ ኣብ ዝህነፁ ሓደስቲ ህንፃታት ወይ ፕሮጀክትታት ዓብ ተገዳስነት ሂቡ መደባት ይሰርሕ። ኣብ ናይ ኤርትራ መደቡ እቲ ኣውንታ ኢሉ ከቕርቦ ዝኽኣለ ንጭውነት ሕብረተሰብ ኤርትራ ምግላጽ ጥራሕ እዩ። እቲ ህዝቢ ክሳብ ክንደይ ጥዑም ከም ዝኾነ እዩ ደጋጊሙ ገሊጹ። ካብቲ ልሙድ ኣካይድኡ ወፃኢ ከዓ ኣብ መወዳእታ ንመንግስቲ ኢንተርነት ክኸፍት ክምሕፀን ተሰሚዑ። ጉዳይ ዳግመ ህንፃ ኤርትራ ግን ስለዘየለ ኣይተንከፎን። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني عيسجدن علي عبطاقوت ملاخي قطاوخ قنا مسلي فتحي